ሰላም ክቡራት ተኸታተልቲ፣ ንሎሚ 5 ጥቅምቲ 2022 ኣብ ዝተዳለወ ዜናታት፣ ስነጥበባዊ ኣብራር ዑስማን ሽልማቱ ምቕባሉ፣ ሕብረት ኣፍሪቃ ንዘተ ሰላም ናብ ዶክተር ደብረጽዮን ገብረ ሚካኤል መልእኽቲ ምስዳዱ፣ ሩስያ ናብ ኢትዮጵያ ሕጂ እውን ሓላፊ ሓይሊ ባሕሪ ምስዳዳ ምሕባሩን፣ ኣብ መዕርፎ ነፈርቲ ኣዲስ ኣበባ ዘጋጥም ዘሎ ኩነታት ዝምልከት ዝወጸ ጸብጻብን፣ ኣሜሪካን ደቡብ ኮርያን ንሰሜን ኮርያ ሚሳይል ብምስዳድ መልሲ ምሃበንን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ህቡብ ኤርትራዊ ስነጥበባዊ ኣብራር ዑስማን ኣብ ስነ ስርዓት ሽልማት ፔን ኤርትራ ብኣካል ተረኺቡ ነቲ ዝተበርከተሉ ሽልማት ከም ዝተቐበለ ተገሊጹ። ቅድሚ ቁሩብ መዓልታት ስነጥበባዊ ኣብራር ዑስማን ተሸላሚ ናጽነት ምግላጽ ሓሳባት ፔን ኤርትራ 2022 ከም ዝኾነ ዝገልጽ ዜና ወጺኡ ዝነበረ ኮይኑ፣ ሕጂ ኸኣ ኣብራር ዑስማን ኣብቲ ስነ ስርዓት ሽልማት ብኣካል ተረኺቡ ነቲ ንኣበርክቶኡ ክብሪ ዝህብ ሽልማት ክቕበል በቒዑ ኣሎ። ኣብቲ ዕለት ኣባላት ፔን ኤርትራ ብኣካልን ብቐጥታዊ መስመር ኢንተርኔትን ኣቢሎም ፈጻሚ ስራሕን ተሓዚ ገንዘብን ክመርጹ እንከለዉ፣ እቲ መደብ ብቴሌቪዥንን ናይ ፔን ኤርትራ ወግዓዊ ገጹ ፌስቡክን ዝተቓልሐ ኮይኑ፣ ዕዉት ሽልማት ናጽነት ሓሳብካ ምግላጽ ስነጥበበኛ ኣብራር ዑስማን ድማ ሽልማቱ ካብ ደራሲ ዳንኤል ሰመረ፣ ኣርማ ፔን ኤርትራ ዝኾነ ሽልማትን 1000 ዶላርን ብኽብሪ ተቐቢሉ። ድሕሪ ምዕዳል ሽልማት ስነጥበበኛ ኣብራር ዑስማን ናይ ልዕሊ 45 ዓመታት ስነጥበባዊ ጉዕዞኡን ተመክሮ ቃልሱን ንፍትሕን ሓርነትን ከምኡ ድማ ንሓፈሻዊ ድሕረ ባይትኡን ዘካተተ ዕላል ከካይድ እንከሎ፣ ብፔን ኤርትራ ንዝተዋህቦ ሽልማት ድሕሪ ምምስጋን፣ ከም ፔን ኤርትራ ዝኣመሰለ ንፍትሕን ሓርነትን ዝቖመ ትካል ምርኣዩ ዓቢ ተስፋ ከም ዘስንቖ እዩ ገሊጹ። ስነጥበባዊ ኣብራር ዑስማን ነዚ ዝሓለፈ ኣስታት 40 ዓመታት ንቓልሲ፣ ፍትሒ፣ ሓርነት፣ ፍቕርን መዓልታዊ ህይወትን ዝገልጹ ፖለቲካን ፍልስፍናን ሓዘላት ደርፍታት ናብ ህዝቢ ዘቕረበን ኣብ ስነጥበብ ደርፊ ኤርትራ ድማ ከም ሙዚቀኛ፣ ድምጻዊ፣ ገጣሚ፣ ሓዳምን ዘያምን ብምዃን ንዓመታት በብዓይነቱ ዝተፈላለየን ዝበላለጽን ብዙሓት ደርፍታት ብቋንቋታት ትግርኛን ሳሆን ስነጥበባዊ ስርሓት ምፍራዩን ጌና እውን ዘቕርብ ዘሎን ሓደ ካብ ብሉጻት ኤርትራውያን ድምጻውያን እዩ። ሕብረት ኣፍሪቃ ንመንግስቲ ኢትዮጵያን ክልላዊ መንግስቲ ትግራይን ኣብዚ ሰሙን መወዳእታ ኣብ ደቡብ ኣፍሪቃ ንዘሎ ግጭት ትግራይ ንምውጋድ ዝዓለመ ዘተ ሰላም ከካይዱ ከም ዝዓደመ ሮይተርስ ዝረኣዮ ደብዳበ ሓቢሩ። ሽሞም ክግለጽ ዘይደለዩ ሰለስተ ዲፕሎማስያውያን ምንጭታት ሓቅነት ናይቲ ብኣቦ ወንበር ኮሚሽን ሕብረት ኣፍሪቃ ሙሳ ፈኪ ናብ ፕሬዚደንት ክልላዊ መንግስቲ ትግራይ ዶክተር ደብረጽዮን ገብረ ሚካኤል ዝተጻሕፈ ደብዳበ ሓቅነቱ ኣረጋጊጾም ክትብል እውን ሮይተርስ ሓቢራ ኣላ። እቶም ምንጭታት ተመሳሳሊ ደብዳበ ናብ መንግስቲ ኢትዮጵያ ከም ዝተለኣኸ ክገልጹ እንከለዉ፣ ክልተ ካብቶም ምንጭታት ከኣ ክሳብ ሕጂ ብክልቲኦም ወገናት ማለት ብወገን ፈደራል መንግስቲ ይኹን ትግራይ ክሳተፉ ድዮም ኣይክሳተፉን ዝኾነ መልሲ ከም ዘይተዋህበ ዘሎ ገሊጾም ኣለዉ። መራሕቲ መንግስቲ ኢትዮጵያን መራሕቲ ክልላዊ መንግስቲ ትግራይን ክልቲኦም ካብ ሕዳር 2020 ጀሚሩ በሽሓት ዝቑጸሩ ሰላማውያን ሰባት ዝቐተለን ብሚልዮናት ዝቑጸሩ ዘመዛበለን ኲናት ንምቁራጽ ብሽምግልና ሕብረት ኣፍሪቃ ንዝካየድ ዘተ ንምስታፉ ድልዋት ከም ዘለዉ ገሊጾም እዮም ጸኒሖም። ኣብ መንጎ መጋቢትን ነሓሰን ንሓሙሽተ ኣዋርሕ ኣብ ዝቐጸለ ተኹሲ ደው ናይ ምባል ስምምዕ ግን ዝኾነ ወግዓዊ ዘተ ኣይተኻየደን። ካብኡ ንደሓር ድማ ኣብ መላእ ትግራይ ጽዑቕ ውግእ ተጀሚሩ እዩ ዘሎ። ነዚ ናይ ሕጂ ደብዳበ ብዝምልከት ድማ ወሃቢ ቃል ትግራይ ጌታቸው ረዳ ኣብ ቀረባ እዋን ብዛዕባ ዝካየድ ዘተ ዝኾነ ኣፍልጦ ከም ዘይብሎም እዩ ገሊጹ። ነዚ ዕድመ ኣመልኪቱ ኣማኻሪ ሃገራዊ ድሕነት ቀዳማይ ሚኒስትር ኢትዮጵያ ኣብይ ኣሕመድ ዝኾነ ረድዋን ሑሴን ሕብረት ኣፍሪቃ ንዝርርብ ሰላም ዝኸውን ዕድመ ኣውጺኡ ኣሎ። መንግስቲ ኢትዮጵያ ነዚ ምስ መትከላዊ መርገጺና ብዛዕባ ሰላማዊ ፍታሕ እቲ ግጭትን ብዘይ ቅድመ ኩነት ዘተ ምክያድን ዝሰማማዕ ዕድመ ተቐቢልዎ ኣሎ ክብል ሓቢሩ ኣሎ። እቲ ደብዳበ ላዕለዋይ ወኪል ሕብረት ኣፍሪቃ ኣብ ቀርኒ ኣፍሪቃ ኦሉሳገን ኦባሳንጆ ብፕሬዚደንት ኬንያ ነበር ኡሁሩ ኬንያታን ምክትል ፕሬዚደንት ደቡብ ኣፍሪቃ ነበር ፑምዚሌ ፕሎምብባ ንጉንካን ደገፍ ረኺቡ ነቲ ዘተ ክመርሖ እዩ ዝሕብር። ሓይልታት ትግራይ ኣብ ዝሓለፈ ወርሒ ተኹሲ ደው ንምባል ድልዋት ምዃኖም ብምግላጽ፣ ቅድሚ ሕጂ ኣብ ልዕሊ እማመታት ሕብረት ኣፍሪቃ ተቓውሞ ድሕሪ ምቕራቦም፣ ብመንጎኝነት ሕብረት ኣፍሪቃ ዝምራሕ መስርሕ ሰላም ከም ዝቕበሉ ገሊጾም ነይሮም እዮም። ፈደራል መንግስቲ ኢትዮጵያ ድማ ኣብ ወርሒ ሰነ ሕብረት ኣፍሪቃ ነቲ ዝርርብ ክመርሕ ዝደልዮ እንኮ ኣካል እዩ ኢሉ ሓቢሩ ዝነበረ እኳ እንተኾነ፣ ነቲ ናይ ትግራይ ምቕባል ንሕብረት ኣፍሪቃ ኣመልኪቱ ግና ክሳብ ሕጂ ብዕሊ ዝኾነ መልሲ ከይሃበ እዩ ጸኒሑ ዘሎ። ሩስያ ሕጂ እውን ተወሳኺ ናይ ሓይሊ ባሕሪ ላዕለዋይ በዓል ስልጣን ናብ ኢትዮጵያ ከም ዝለኣኸት ተገሊጹ። ኣፍሪካን ኢንተሊጀንስ ዝበሃል መርበብ ዘርጊሕዎ ኣብ ዘሎ ሓበሬታ፣ ሕጂ እውን ሩስያ ኣብ ጎኒ እቲ ኣቐዲሙ ናብ ኢትዮጵያ ሰይዳቶ ዝጸንሐት ናይ ሓይሊ ባሕሪ ላዕለዋይ በዓል ስልጣን ክሰርሕ ካልእ ሓድሽ በዓል ስልጣን ሰይዳ ምህላዋ ገሊጻ። እዚ ሕጂ ብሩስያ ተሰዲዱ ዘሎ ናይ ሓይሊ ባሕሪ ሓላፊ፣ ቅድሚ ኣብ ዓመተ 2014 ሩስያ ንክሬምያ ምሓዛ ኣባል ሓይሊ ባሕሪ ዩክሬን ዝነበረ ኮይኑ፣ ሩስያ ነቲ ሓውሲ ደሴት ምስ ሓዘት ግና ኣብ ጎኒ ሩስያ ዝተሰለፈ እዩ። ኣብዚ እዋን ከኣ ኣብ ጎኒ እቲ ኣቐዲሙ ናብ ናብ ኢትዮጵያ ዝመጸ ኣድሚራል ኣሌክሳንደር ኦስትሪኮቭ ክሰርሕ ምዃኑ ተገሊጹ ኣሎ። ከም ዝፍለጥ እዚ ኣብ ኢትዮጵያ ንኣባላት ሓይሊ ባሕሪ ኢትዮጵያ ንምስልጣን ኢሉ ናብታ ሃገር ዝኣተወ ኣድሚራል ኣሌክሳንደር ኦስትሪኮቭ ቅድሚ ሕጂ ላዕለዋይ መራሒ ሓይሊ ባሕሪ ሩስያ ኣብ ክሬምያን ከባቢኣን ዝነበረ እዩ። ኣብ ዝሓለፈ ወርሒ 2 እቲ ናይ ሩስያ ቀዳማይ ልኡኽ ኣብ ዝመጻሉ እዋን ድማ ብወገን መንግስቲ ፈደራል እቲ ልኡኽ ኣብ ምሕያልን ምስልጣንን ሓይሊ ባሕሪ ኢትዮጵያ ክነጥፍ ምዃኑ እዩ ተገሊጹ ዝነበረ። ከም ዝፍለጥ ኢትዮጵያ ኣብይ ኣሕመድ ናብ ስልጣን ድሕሪ ምምጽኡ ቅድሚ 3 ዓመታት እያ ብዕሊ ናይ ሓይሊ ባሕሪ ኣሃዱ ዘቖመት። ብተጓዓዝቲ መንገዲ ኣየር ኢትዮጵያ ናብ ኢትዮጵያ ክኣትዉ ዝኽእሉ ውልቃዊ ኣቑሑት ዝድርት ሓድሽ መምርሒ ድሕሪ ምትግባሩ፣ ብዙሓት ናብታ ሃገር ዝመጹ ተጓዓዝቲ ብቤት ጽሕፈት ኮሚሽን ጉምሩክ ኣብ ኣህጉራዊ መዕርፎ ነፈርቲ ቦሌ ኣብ ገለ ንብረቶም ልዑል ግብሪ ክኸፍሉ ይሕተቱን እንድሕር ዘይከፊሎም ድማ ንብረቶም በቲ ቤት ጽሕፈት ክተሓዝ ይግደዱ ምህላዎም ሓንቲ ዘ ሪፖርተር እትበሃል ናይ ኢትዮጵያ ማዕከን ሓቢራ። እዚ ቅድሚ ሓደ ወርሒ ብሚኒስትሪ ፋይናንስ ዝጸደቐን ተግባራዊ ዝኾነን መምርሒ፣ ካብ ቀረጽ ናጻ ዝኾነ ናብታ ሃገር ክኣቱን ክወጽእን ዝኽእል ቁጽሪ ኣቑሑት ገደብ ዝገብር መምርሒ እዩ። ተጓዓዝቲ ብዝርዝር ዘይተጠቕሱ ኣቑሑት ካልእ ንብረትን ናብታ ሃገር ኣብ ዘምጽሉ እዋን፣ ካብቲ ንብረት ዝገዝእሉ እዋን ንላዕሊ ግብሪ ክኸፍሉ ይሕተቱ ምህላዎም፣ እዚ ድማ ብዙሕ ምድንጋራት ይፈጥር ከም ዘሎ ተገሊጹ ኣሎ። ሓያሎ ምንጭታት ነዛ ማዕከን ኣብ ዝሃብዎ መግለጺ፣ ንብረቶም ኣብኡ ገዲፎም ከም ዝኸዱ፣ ክኸፍሉ ስለ ዘይክእሉን ድሌት ስለ ዘይብሎምን ከም ዝኾነ ድማ ሓቢሮም። ሽሙ ክግለጽ ዘይደለየ ሓደ ተሳፋሪ፣ ቅድሚ 2 ሰሙን ኣብ ኣፍሪቃ ኣብ ሓንቲ ሃገር ካብ ዝገበሮ ዑደት ምስ ተመለሰ፣ ንነዊሕ ዓመታት ዝጥቀመላ ዝነበረ ስእልን ቪድዮን እተልዕል ካሜራ 30,000 ብር ግብሪ ክኸፍለላ ከም ዝተሓተተ ሓቢሩ። እቲ ውልቀ ሰብ፣ እታ ካሜራ ናይ ውልቂ ንብረቱ ምዃና፣ ካብ ኢትዮጵያ ክወጽእ እንከሎ ምስኡ ከም ዝነበረትን ብመሰረት እቲ ሓድሽ ፖሊሲ ዝኾነ ክኸፍሎ ዝግብኦ ቀረጽ ከም ዘየለን ድሕሪ ምክትዑ፣ ድሕሪ ገለ መዓልታት እታ ካሜርኡ ከም ዝተመልሰተሉ ገሊጹ ክትብል እውን ገሊጻ ኣላ። ደቡብ ኮርያን ኣሜሪካን ሰሜን ኮርያ ናብ ክሊ ኣየር ጃፓን ሚሳይል ድሕሪ ምትኳሳ፣ መልሲ ንምሃብ ሚሳይላት ናብ ባሕሪ ብምስዳድ መልሲ ከም ዝሃቡ ደቡብ ኮርያ ኣፍሊጣ። እቶም ሚሳይላት ናብ ምብራቓዊ ባሕሪ ወይ ባሕሪ ጃፓን ገጾም ከም ዝተወንጨፉ ተገሊጹ ኣሎ። እዚ ኣሜሪካን ደቡብ ኮርያን ሚሳይል ዝሰደዳሉ ከባቢ ኣብ መንጎ ሓውሲ ደሴት ኮርያን ጃፓንን እዩ ዝርከብ። ሰሜን ኮርያ ንመወዳእታ ግዜ ኣብ ክሊ ኣየር ጃፓን ባሊስቲክ ሚሳይል ዝሰደደት ኣብ 2007 እዩ ነይሩ። ከም መልሲ ናይቲ ኣብ ዝሓለፈ ቀረባ መዓልታት ደጊማ ድሕሪ 5 ዓመታት ናብ ክሊ ኣየር ጃፓን ናይ ዝገበረቶ ምትኳስ ሚሳይል፣ ኣሜሪካን ጃፓንን ደቡብ ኮርያን ወተሃደራዊ ልምምድ የካይዳ ኣለዋ። ትማሊ ምሸት ድማ ደቡብ ኮርያን ኣሜሪካን ብሓባር ኣብ ኣሜሪካ ዝተሰርሑ ሚሳይላት ክትኩሳ እየን ክኢለን። ወሃቢ ቃል ባይቶ ሃገራዊ ድሕነት ኣሜሪካ ጆን ኪርቢ ንሲኤንኤን ኣብ ዝሃቦ ሓበሬታ፣ ኣሜሪካን መሻርኽታን ንሰሜን ኮርያ ዘርኣየቶ ምልዕዓላት ንመልሲ ንምሃብ ድልውነቶም ንምግላጽ እዮም ነቲ ሚሳይል ከም ዝተኮሱ ኣፍሊጡ። እቲ ናይ ሰሜን ኮርያ ሚሳይል ዝኾነ ጉድኣት ከየስዓበ ከም ዝዓለበ ተገሊጹ እዩ ነይሩ። ኪም ጆንግ ኡን እቲ ዝገበሮ ተግባራት ኣቓልቦ ቶክዮን ዋሽንግቶንን ንምስሓብ ዝተዳለወ ክኸውን ይኽእል እዩ ተባሂሉ ኣሎ። ቀዳማይ ሚኒስተር ጃፓን ፋሚዮ ኪሺዳ ነቲ ኪም ዝወሰዶ ስጉምቲ ኣሉታዊ ስጉምቲ ክብል እዩ ነቒፍዎ። ፕሬዚደንት ኣሜሪካ ጆ ባይደን ንኪሺዳ ብቴሌፎን ኣብ ዝሃቦ መግለጺ፣ ንሃገሩን ጃፓንን ንምክልኻል ድልዋት ከም ዘለዉ እዩ ሓቢሩ። እቶም ሚሳይላት ዶብ ጃፓን ብምስጋር ንነበርቲ ሰሜናዊት ክፋል ደሴት ሆኮይዳ ናይ መጠንቀቕታ መልእኽቲ ከም ዝስደዶም እዮም ገይሮም ነይሮም። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።